ሰላም ክቡራት ተኸታተልቲ ዳህስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ መንጎ እስራኤልን ኢራንን ኣጋጢሙ ዘሎ ኩነታት ብዝምልከት ዘሎ ሓድሽ ምዕባለታት፣ ብወገን ራያ ኣላማጣ ኣብ መንጎ ኣምሓራን ትግራይን ዝተወልዐ ንሰለስተ መዓልታት ዝጸንሐ ኲናትን ብሰበ ስልጣን ናይ ክልቲኦም ወገናት ተዋሂቡ ዘሎ መግለጺታትን ዘሎ ምዕባለታትን፣ ፕሬዝደንታት ኬንያን ጅቡትን ኢትዮጵያን ሶማልን ንምቅርራብ ዝገብርዎ ዘለዉ ጻዕርታት ዝምልከት ዝወጸ ዜናን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሕቡራት መንግስታት ኣሜሪካን ዓባይ ብሪጣንያን ነቲ ኣብ መንጎ ኢራንን እስራኤልን ኣጋጢሙ ዘሎ ወጥሪ ብዝምልከት ኣውፂኦንኦ ኣብ ዘለዋ ዕላዊ መግለጺታት፣ ክልቲአን ሃገራት ዘሎ ነገራት መሊስካ ካብ ምዕራጉ ክቁጠባ ጻውዒታት ከቕርባ እንከለዋ፣ እስራኤል ነብሳ ክትከላኸል ግን ዘለዋ መሰል ሙሉእ ብምሉእ ከም ዝድግፋ ገሊጸን። ላዕለዎት ሰበ ስልጣን ኣሜሪካ ሂቦም ኣብ ዘለዉ መግለጺ፣ ኣሜሪካ ኣብ ልዕሊ ኢራን ኣብ ዝፍጸም ዝኾነ ይኹን መጥቃዕቲ ሕነ ምፍዳይ ከም ዘይትሳተፍ ንእስራኤል ከም ዘጠንቀቐት ሓቢሮም ኣለዉ። ሰበ ስልጣን ኣሜሪካ፣ ፕሬዚደንት ኣሜሪካ ጆ ባይደን እስራኤል ንእትወስዶ ግብረ መልሲ ብጥንቃቐ ክትሓስበሉ ከም ዝተማሕጸነ እውን ገሊጾም። ባይደን ንቀዳማይ ሚኒስትር እስራኤል ቤንያሚን ናታንያሁ ነቲ ዝተፈጸመ ቀጥታዊ መጥቃዕቲ ከመይ ግብረ መልሲ ከም ዝህብሉ ኣዝዩ ብጥንቃቐን ብስትራቴጂካዊ ኣገባብን ክሓስበሉ ከም ዝነገሮ ሓደ ላዕለዋይ በዓል ስልጣን ኣሜሪካ ንጋዜጠኛታት ኣብ ዝሃቦ መግለጺ ሓቢሩ ኣሎ። ሚኒስትር ጉዳያት ወጻኢ ዓባይ ብሪጣንያ ዴቪድ ካሜሮን ድማ ነዚ ኣብ ዝቐረበ መዓልታት ኣብ ማእከላይ ምብራቕ ተራእዩ ዘሎ ሓድሽ ምዕባለታት ግጭት ኣመልኪቱ ኣብ ዝሃቦ መግለጺ፣ ዓባይ ብሪጣንያ ድሕሪ እቲ ኢራን ብሚሳይላትን ሰብ ኣልቦ ነፈርትን ኣብ ልዕሊ እስራኤል ዘካየደቶ ዓብዪ መጥቃዕቲ፣ እስራኤል ንነብሳ ናይ ምክልኻል መሰላ ከም እትድግፍ እዩ ሓቢሩ። ዴቪድ ካሜሮን ወሲኹ፣ ሓገዝ ዓባይ ብሪጣንያ ንእስራኤል ኣብቲ ኢራን ዘጥቃዓትሉ እዋን ዓብዪ ክሳራ ህይወት ንምክልኻል ከም ዝሓገዘ ክገልጽ እንከሎ፣ ዳርጋ ኩሎም እቶም ኢራን ዝወንጨፈቶም 300 ሚሳይላት ብሳላቲ ኣሜሪካ፣ ዓባይ ብሪጣንያን ዮርዳኖስን ነቲ ድልዱል ምክልኻል ኣየር እስራኤል ዝገበርኦ ደገፍ ከም ዝተዓግተ እውን ገሊጹ። ዳቪድ ካሜሮን ኣብዚ መግለጺኡ ቀጺሉ፣ ብሪጣንያ ንእስራኤል ኣጽዋር ምሻጥ ከተቋርጽ መደብ የብላን ድሕሪ ምባል፣ እስራኤል ንናይ ኢራን መጥቃዕቲ ምክልኻላ ምስክርነት ናይቲ ኣጽዋራት ምዃኑ እውን እዩ ተዛሪቡ። ይኹን እምበር፣ ኣብ ሰብኣዊ ኩነታት ቃዛ ብዝምልከት፣ ብፍላይ ድማ ኣብ ኣወሃህባ ረድኤት ገና ዘይተፈትሐ ጸገማት ኣሎ ብምባል፣ ሃገሩ ነዚ ንምፍታሕ ትሰርሕ ምህላዋ ሓቢሩ። ዘሎ ኩነታት ምርግጋእ ብዝምልከት ዝቐርብ ዘሎ ጻውዒታት ብጀካ ብኣሜሪካን ብብሪጣንያን ብቻይናን ሩስያን እውን ቀሪቡ ኣሎ። ክልቲአን ሃገራት ብዛዕባ እቲ ተወሳኺ ዘሎ ምዕባለታት ስክፍተአን ክገልጻ እንከለዋ፣ ሩስያ ኩሎም ወገናት ነቲ ኩነታት ከየጋድዱ ክትምሕጸን እንከላ፣ ቻይና ድማ ኩሎም ዝምልከቶም ኣካላት ህድኣትን ምግታእን ክኽተሉ እያ ጸዊዓ። ኢራን ነቲ ኣብ ልዕሊ ኣብ ሶርያ ዝርከብ ቆንስላ ዝተገብረ ናይ እስራኤል መጥቃዕቲ ሕነ ንምፍዳይ ካብ ዝወንጨፈቶም ሚሳይላት፣ ሰብ ኣልቦ ነፈርትን ክሩዝ ሚሳይላትን እቶም ኣስታት 99 ሚእታዊት ብናይ ምክልኻል ስርዓታት ኣሜሪካ፣ ብሪጣንያ፣ እስራኤልን ዮርዳኖስን ወዲቖም ከም ዝፈሸሉ እዩ ዝግለጽ። እዚ ድማ ሰበ ስልጣን ኣሜሪካ ምልክት ወተሃደራዊ ልዕልና እስራኤል ኣብ ልዕሊ ኢራን ዘርኢ ምዃኑ እዩ ይጠቕሱ። እቲ መጥቃዕቲ ኣብ ዝፍጸመሉ ዝነበረ እዋን፣ ነፈርቲ ኣሜሪካን መራኽብ ሓይሊ ባሕርን ብዓሰርታት ዝቑጸሩ ሚሳይላት ኢራን ከም ዘውደቓ ይግለጽ ኣሎ። ልዕሊ 80 ሰብ ኣልቦ ነፈርትን ብውሕዱ ሽዱሽተ ባለስቲክ ሚሳይላትን ከኣ ብነፈርትን መራኽብን ኣሜሪካ ወይ ብሓይልታት ምክልኻል ኣየር ኣሜሪካ ተወቒዑ ክኸውን ከም ዝኽእል እውን ብወገን ኣሜሪካ ዝወጽእ ዘሎ መግለጺ የመልክት። እዚ ኸኣ ካብ የመን ክውንጨፋ ዝዳለዋ ዝነበራ ሸውዓተ ሰብ ኣልቦ ነፈርትን ባለስቲክ ሚሳይላትን ከም ዘጠቓልል ማእከላይ እዚ ኣሜሪካ ብሰንበት ኣብ ዘውጽኦ ሓበሬታ ጠቒሱ። ድሕሪ ምጅማር እቲ መጥቃዕቲ ኣብ መንጎ ጆ ባይደንን ናታንያሁን ዝርርብ ዝተኻየደ ኮይኑ፣ ኣብቲ ናይ ቴሌፎን ዝርርቦም ክልቲኦም መራሕቲ ከመይ ጌርካ ነገራት ተዝሕሎን ክትሓስበሉን ከም ዝግባእ ከም ዝመኸሩን፣ ባይደን ድማ እስራኤል ነቲ መጥቃዕቲ ብዝግባእ ከም ዝመከተቶ እዩ ኣስሚሩ። ወሃብ ቃል ሃገራዊ ድሕነት ኣሜሪካ ጆን ኪርቢ ንማዕከናት ዜና ኣሜሪካ ኣብ ዝሃቦ መግለጺ፣ ሃገሩ ኣሜሪካ ኣብ ዝኾነ ይኹን ኣንጻር ኢራን ዝካየድ ግብረ መልሲ ናይ እስራኤል ከም ዘይትሳተፍ እዩ ኣነጺሩ። እዚ መርገጺ ካብ ገለ ኣባላት ባይቶ ኣሜሪካን ካብ ካልኦት ሰበ ስልጣን ኣሜሪካ ነበርን ካብ ክልቲኦም ሰልፍታት ኣሜሪካ ማለት ዴሞክራትስን ሪፓብሊካንን ዝተፈላለየ ግብረ መልሲ ተዋሂብሉ ዘሎ ኮይኑ፣ ዝበዝሕ ግን ተቃውሞ እዩ። ኣቦ ወንበር ኮሚተ ስለያ ባይቶ ኮይኑ ዘገልገለ ወኪል ሪፓብሊካን ኦሃዮ ማይክ ተርነር፣ ኪርቢ ብዛዕባ ምህዳእ እቲ ግጭት ዝሃቦ ርእይቶ ጌጋ እዩ ኢሉ። ድሮ እናገደደ ይኸይድ እዩ ዘሎ፣ እቲ ምምሕዳር ድማ መልሲ ክህብ ኣለዎ ክብል ንማዕከን ዜና ኤንቢሲ ተዛሪቡ። ከምኡውን ኣብ ግዜ ፕሬዚደንት ዶናልድ ትራምፕ ኣማኻሪ ሃገራዊ ድሕነት ኮይኑ ዘገልገለ ጆን ቦልተን፣ ኣሜሪካ ኣብ ልዕሊ ኒኩለራዊ ፕሮግራም ኢራን መጥቃዕቲ ክትፍጽም እንተመሪጻ ምስ እስራኤል ክትጽንበር ከም ዘለዋ እዩ ገሊጹ። እስራኤል ብወገና ንኢራን እንታይ ዓይነት ግብረ መልሲ ትህባ ብዓሚቕ ትግምግሞ ምህላዋ ተሓቢሩ ኣሎ። ንክልላት ኣምሓራን ትግራይን ካብ ዘከራኽሩ ዘለዉ ከባቢታት ሓደ ዝኾነ ወረዳ ራያ ኣላማጣ ካብ ቀዳም ጀሚሩ ክሳብ ሎሚ ናይ ተኹሲ ምልውዋጥ ከም ዝጸንሐ ገሊጾም። እቲ ኣብዚ እዋን ካብ ክልል ኣምሓራ ብዝመጹ ኣመሓደርቲ ዝካየድ ዘሎ ከባቢ፣ እቶም ኣመሓደርቲ ሂቦም ኣብ ዘለዉ መግለጺ፣ እቲ ግጭት ብህወሓት ዝተደገፉ ዕጡቓት ድሕሪ ዝገበርዎ መጥቃዕቲ ዝጀመረ እዩ ኢሎም ክገልጹ እንከለዉ፣ ኣብ ክልል ትግራይ ዋና ኣመሓዳሪ ዞባ ደቡብ ትግራይ ዝኾነ ሃፍቱ ኪሮስ ግን ብሰንበት ካብ ከባቢ ራያ ዝመጹ ተመዛበልቲ ስምምዕ ፕሪቶርያ ክትግበር ዝጠልቡ ነዊሕ ርሕቀት ብእግሪ ከም ዝተጓዓዙ ከዘኻኽር እንከሎ፣ እቲ ካብ ከተማ መኾኒ ዝጀመረ ሰልፍታት ናይ ፈደራል ሰራዊት መፈተሺ ነቑጣታት ኣብ ዝርከበሉ ከባቢታት ከም ዝተገብረ ክሕብር እንከሎ፣ ድምጽና እናስማዕና ዕጡቓት ካብ ታኦ ዝተባህለ ከባቢ ተኣኪቦም ናብቲ ምልሻታትና ዘለዎ ከባቢ መጺኦም ተኹሲ ዝፈጠረ ፍጻመ ከም ዘጋጠመ ክሕብር እንከሎ፣ ነዚ ስዒቡ ምስ ምልሻና ግጭት ነይሩ፣ ብወገንና ምልሻን ፖሊስን ነይሮም፣ ንኻልእ ዕላማ ኣይነበረን ኢሉ። እቶም ብክልል ኣምሓራ ተመዲቦም ነቲ ከባቢ ዘመሓድሩ ዘለዉ ናይ ክልል ኣምሓራ ሰበ ስልጣን ከኣ፣ በንጻር ናይዚ ሰበ ስልጣን ክልል ትግራይ ሂቦሞ ዘለዉ መግለጺ፣ ኣርሚ 24 ዝተባህለ ኣሃዱ ናይ ህወሓት ኣብቲ ከባቢ ተዋፊሩ ነይሩ ክብሉ እንከለዉ፣ ሰለስተ ኣኽሱም፣ ኣልጋነሽን ዮሃንስን ዝበሃሉ ሓይልታት ድማ ኣብቲ ከባቢ ተዋፊሮም ነይሮም፣ እሶም እዮም ተኹሲ ከፊቶም ክብሉ እዮም ተዛሪቦም። ካብ ዝሓለፈ ወርሒ ለካቲት ጀሚሩ ኣብ ከባቢ ራያ ኣላማጣ ኣብ መንጎ ናይ ክልቲኦም ወገናት ሓይልታት ምልውዋጥ ተኹሲ ክግበር ተራእዩ ዝነበረ ኮይኑ፣ ክልቲኦም ወገናት ድማ ንሓድሕዶም ክካሰሱ እዮም ጸኒሖም። ኣብዚ ሕጂ ንሰለስተ መዓልቲ ዝቐጸለ ምልውዋጥ ተኹሲ ድማ ከቢድ ብረት ኣብ ጥቕሚ ውዒሉ ክብሉ እውን እቶም ብወገን ክልል ኣምሓራ ነቲ ከባቢ ዘመሓድሩ ዘለዉ ሰበ ስልጣን ገሊጾም እዮም። እቲ ብወገን ክልል ኣምሓራ ዝተመደበ ኣመሓዳሪ ወረዳ ራያ ኣላማጣ ዝኾነ ሞላ ብተወሳኺ፣ ኣብቲ ምልውዋጥ ተኹሲ ብወገን ትግራይ ብሬን፣ ዴሽካን ስናይፐርን ኣብ ጥቕሚ ውዒሉ እዩ ኢሉ ክኸስስ እንከሎ፣ ብወገን ክልል ትግራይ ኣመሓዳሪ ዞባ ደቡብ ትግራይ ሃፍቱ ኪሮስ ግን ነዚ መግለጺ ካብ ሓቂ ዝረሓቐ እዩ ብምባል፣ እቲ ጉዳይ ብሰላም ክፍታሕ ኣለዎ ኣብ እንብለሉ ዘለና እዋን ሓይሊ እንጥቀመሉ ምኽንያት የለን ኢሉ። ኣብዚ እዋን ኣመሓዳሪ ወረዳ ራያ ኣላማጣ ዘሎ ሞላ ግን ብወገን ትግራይ ዘለዉ ሓይልታት ሓይሎም ይዕብዮ ኣለዉ ድሕሪ ምባል፣ ትማሊ ንከተማ ጋርጃለ ክቆጻጸሩ ኣብ ዝቐረበሉ እዋን ብዘይተመጣጠነ ሓይሊ ንኽንመልሶም ዝከኣለና ጌርና ኢና፣ ግን ኣይተኻእለን። ኣብዚ እዋን ከኣ ካብ ከተማ ኣላማጣ ኣብ ናይ 3 ኪሎ ሜትር ርሕቐት እዮም በጺሖም ዘለዉ። እቶም ናትና ምልሻ ብሰንኪ ዘይተመጣጠነ ሓይሊ ተኹሲ ኣቋሪጾም ከንሳሕቡ ተገዲዶም እዮም ኢሉ። ካብቲ ብቐዳም ጀሚሩ ዝተኻየደ ውግእ ሓደ ውልቀ ሰብ ህይወቱ ከም ዝሰኣነ ዕላዊ ክኸውን እንከሎ፣ ነበርቲ ናይቲ ከባቢ ንማዕከን ዜና ቢቢሲ ኣብ ዝሃብዎ መግለጺ ግን፣ ቁጽሮም ዘይፍለጥ ውልቀ ሰባት ከም ዝቖሰሉ ክሕብሩ እንከለዉ፣ እቲ ህይወቱ ዝሰኣነ ከኣ ናይቲ ከባቢ ምልሻ ምዃኑ ሓቢሮም። ብወገን ክልል ትግራይ ኣመሓዳሪ ዞባ ደቡብ ትግራይ ሃፍቱ ኪሮስ ብዛዕባ ህይወቱ ዝሰኣነ ውልቀ ሰብ እንድሕር ኣሎ ሕቶ ኣብ ዝቐረበሉ እዋን፣ ብዛዕባ እዚ ተወሳኺ ሓበሬታ ክህብ ኣይደልን እየ ኢሉ ከም ዝመለሰ እውን ተሓቢሩ ኣሎ። ፕሬዚደንት ሃገረ ጅቡቲ እስማዒል ዑመር ገለን ፕሬዚደንት ሃገረ ኬንያ ዊልያም ሩቶን ነቲ ኣብ መንጎ ኢትዮጵያን ሶማልያን ተፈጢሩ ዘሎ ወጥሪ ንምህዳእን ንክልቲአን ሃገራት ብዘዕግብ መልክዕ ፍታሕ ንምርካብን ኣብ ርእሰ ከተማ ኬንያ ናይሮቢ ብምስጢር ዝርርባት የካይዱ ከም ዘለዉ ኣብ ኢጋድ ዝርከብ ምንጫ ከም ዝሓበራ ኢትዮጵያዊት ማዕከን ሪፖርተር ገሊጻ። እታ ማዕከን እቶም ክልተ ፕሬዚደንታት ናይ ኢትዮጵያን ሶማልያን ወጥሪ ንምፍታሕ ኣቕሪቦሞ ዘለዉ ሓሳባት ብዝምልከት ሓበሬታ ከም ዘየለ ክትገልጽ እንከላ፣ ይኹን እምበር ክልቲኦም መራሕቲ፣ መራሕቲ ኢትዮጵያን ሶማልን ዘሰማምዖም ባይታ ንምፍጣር ይጽዕሩ ከም ዘለዉ እያ ሓቢራ። ኣብዚ ጉዳይ ኢጋድ ዝጻወቶ ዘሎ ተራ ብዝምልከት ድማ፣ እቲ ናታ ማዕከን ነዚ ሓበሬታ ዘቐበለ ምንጪ ከም ዝተቖጠበ እውን እዛ ማዕከን ጽሒፋ ኣላ። ከም ዝፍለጥ ፕሬዚደንት ጅቡቲ እስማዒል ዑመር ገለ ኣብዚ እዋን ተረኛ ኣቦ ወንበር ኢጋድ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።